ሻሎም፣ ሻሎም፣ ሻሎም። ከመይ ሓዲርኩም? ሃሌሉያ። ሎሚ ድማ ናይ ህይወት ቃል፣ ናይ መንፈስ ቃል ክንእውጅ ኢና። ናይ እግዚኣብሔር ቃል ብምእዋጅ እዩ ኣብ ህይወትና ዝሰርሕ። ፍረ ኣፍካ ክትበልዕ ኢኻ ተባሂሉ እዩ እሞ፣ ሎሚ ናይ ህይወት ቃል ኣውጅዎ፣ ፍሪኡ ድማ ክትበልዑ ኢኹም። እዚ ቃል ምሳይ ድገምዎ። ሃሌሉያ። ክርስቶስ ኣባና ተስፋ ክብሪ ኢልና ክነውጅ ኢና። ሃሌሉያ። ብኢየሱስ ክርስቶስ ስም ክርስቶስ ኣባይ እዩ ዝነብር። ብኢየሱስ ክርስቶስ ስም ኣብ መንፈሰይ ህይወት ክርስቶስ እዩ ዝገዝእ። ብኢየሱስ ክርስቶስ ስም ኣብ ነፍሰይ ህይወት ክርስቶስ እዩ ዝገዝእ። ብኢየሱስ ክርስቶስ ስም ኣብ ስጋይ ህይወት ክርስቶስ እዩ ዝገዝእ። ጽሑፍ እዩ፣ ንዓይ ህይወተይ ክርስቶስ እዩ። ብኢየሱስ ስም ህይወተይ ክርስቶስ እዩ። ኣባይ ትዓዪ ህይወት፣ ህይወት ክርስቶስ እያ። ኣባይ ትዓዪ ህይወት፣ ህይወት ክርስቶስ እያ። ዘይትደክም፣ ዘይትሕለል፣ ዘይትስነፍ፣ ዘይትሓጥእ፣ ናይ ምድሪ ዘይኮነት ህይወት እያ። ብኢየሱስ ስም በዛ ህይወት እየ ዝነብር። ብኢየሱስ ስም በዛ ህይወት፣ ኣብ ህይወት ብዙሕ ይገዝእ እየ። ጽሑፍ እዩ፣ ግናኸ ክርስቶስ እዩ ኣባይ ዝነብር ዘሎ። ብኢየሱስ ስም ኣነ ኣይኮንኩን ዝነብር ዘለኹ፣ ክርስቶስ ግን ኣባይ ይነብር ኣሎ። ብናብርኡ እየ ዝነብር፣ ብግዝኣቱ እየ ዝገዝእ። ጽሑፍ እዩ፣ ብእምነት በቲ ዘፍቀረኒ፣ ምእንታይ እውን ነፍሱ ዘሕለፈ ወዲ ኣምላኽ እየ ዝነብር ዘለኹ። ብኢየሱስ ስም፣ ብእምነት ብኢየሱስ እየ ዝነብር። ኣሜን። ሃሌሉያ።